ሰላም ሰላም ክቡራት ተኸታተልትና፣ ናይ ሎም መዓልቲ ትምህርትና ድማ ናባኹም ነብሎ። Neem deze weg፣ እዚ መንገዲ ውሰድ። Sla rechts af፣ የማን ተጠወ። Sla links af፣ ንጸጋም ተጠወ። Het is druk op de weg፣ እቲ ጽርግያ ጻዕቂ ኣለዎ። Mag ik hier parkeren? ይከኣል ድዩ ኣብዚ ክዕሽጋ? Tot hoe laat is de parkeren gratis? ክሳብ ሰዓት ክንደይ እዩ ናይ መኪና መዐሸጊ ነጻ? Vandaag is parkeren gratis። ሎሚ መዓልቲ መዐሸጊ ነጻ እዩ፣ ብፍላይ ሰንበት ኣብ ሆላንድ። Vraag፣ ሕቶ። 1 uur፣ ሰዓት 1። 1:05፣ 1:05። 1:10፣ 1:10። 1:15፣ 1:15። 1:20፣ 1:20፣ 1:30። 1:35፣ 25 ጎደል ሰዓት 2። Uur፣ ሰዓት። Hoe laat፣ ሰዓት ክንደይ። ሕጂ ግዜ ይበኩም ኣለኹ መታን ነቲ ፊደላት ንክትርድእዎ። 1 uur፣ ሰዓት 1። ሕጂ ኩሉ ግዜ ከመይ ይጸሓፍ ኣሎ እንዳስተባሃልና ንኸይድ። ምኽንያቱ ሕጂ ሓንሳብ ተሰሚዕካዮ ካልኣይ ግዜ ክትደግሞ ኣይትኽእልን ኢኻ። 1 uur፣ ሰዓት 1። 2 uur፣ ሰዓት 2። 3 uur፣ ሰዓት 3። 4 uur፣ ሰዓት 4። 5 uur፣ ሰዓት 5። 6 uur፣ ሰዓት 6። 7 uur፣ ሰዓት 7። En 8 uur፣ ሰዓት 8። ሕጂ እዚ ኣጸሓሕፍኡ እንዳተረዳእና ክንከይድ ኣለና፣ ክንጥንቀቕ ኣለና፣ ነስተብህለሉ ፊደላት ከነስተብህል ኣለና። ንቕጽል ኢና። Hoe voel je? ከመይ ይስምዓካ ኣሎ? ኣብ ሕክምና እዩ ብፍላይ ሕቶታት ዝመጸካ። Wat is de klachten? እንታይ እዩ ምልክታቱ? Ik heb afspraak። ሕጂ እቲ afspraak ዘላ heb ን afspraak ን ዘላ በበይነን ፍልይ ዝበላ እየን ዝንበባ። ኣነ ቆጸራ ኣለኒ። Hoe laat፣ ሰዓት ክንደይ? Ik begrijp het። ኣነ ተረዲእኒ እዩ። Waar is de klachten? ኣበይ እዩ እቲ ምልክታት? Wat is de klachten? እንታይ እዩ ምልክታትን? Waar is de klachten? እቲ ምልክታት ሲ ኣበይ እዩ? Ik voel goed። ጽቡቕ ይስምዓኒ ኣሎ። Ik heb oorpijn። ናይ እዝኒ ቃንዛ ኣለኒ። Wanneer begint? መኣስ ጀሚሩ? Oorpijn ኣለኒ ምስ በለ መኣስ ጀሚሩ ክብለካ እዩ ማለት እዩ። ዶክተር፣ ኩላና ክንፈልጦ ዶክተር ሓኪም፣ ዋላ ብትግርኛ ክንዛረብ ከለና መብዛሕትኡ እንግሊሽ እናተና ስለ ንዛረብ ዶክተር፣ ዶክተር ሓኪም ኣይትብል ኢኻ፣ ዶክተር ኢኻ ትብል። ኦኬ፣ spreken ዝርርብ፣ afspraak ቆጸራ፣ voel ስምዒታት፣ ziek ሕማም፣ hier ኣብዚ። ሕጂ ኩሉ ግዜ እቲ እንግሊሽ እንዳበልና ስለ ንኸይድ ዘለና ብኸምኡ ክንሕዞ የብልናን። ትግርኛ ከዓ ክንሕዞ ክንክእል ኣለና። Verkouden ሰዓል፣ pijn ቃንዛ፣ klachten ምልክታት። ሕጂ ዋላ ነቲ ክንሕዞ ኢልና እኳ እንተተዛረብናሉ፣ ግን እቲ ትግርኛ ከዓ ከይነጥፍኦ ከዓ ግዴታ ብትግርኛ እንተተዛረብና ዝበለጸ ኮይኑ ይስምዓኒ ማለት እዩ። Diabetes ሽኮርያ፣ hart patient ድኻም ልቢ ሕሙም። Zorg en gezondheid ሕክምናን ጥዕናን። Beterschap ምሕረት የውርደልካ። Dank je wel የቐንየለይ። Apotheek ቤት መሸጣ መድሃኒት። ሕጂ መብዛሕትና እንታይ ንጥቀመሉ? ፋርማሲ። ፋርማሲ ግን ትግርኛ ኣይኮነን። ቤት መሸጣ መድሃኒት እዩ ትግርኛ። Zwanger ጥንስቲ፣ verboden ዘይፍቀድ፣ toegestaan ዝፍቀድ፣ wees voorzichtig ጥንቅቕ በል፣ hetzelfde ንስኻ ከማን ወይ ከዓ እንኮላይ ንዓኻ። Succes ጽቡቕ ዕድል። ሕጂ succes ዋላ ብእንግሊሽ ከዓ succes እያ። Ja, winkel ድኳን፣ boodschappen ኣስቤዛ ወይ ከዓ መልእኽቲ። Heeft u bon nodig? Bon nodig ቅብሊት የገድሰካ ድዩ? ሕጂ እዚኣ ከዓ bon ከዓኒ ኩሉ ግዜ ከም ንብሎ ሲኛልና ቅብሊት እዩ ዝበሃል ኣብ ትግርኛ። Hoeveel het kost? ክንደይ እዩ ዝሽየጥ? ናይ ሎም መዓልቲ መደብና እዚ ነይሩ። ምክትታልኩም እውን ኣይፈለየና። ለዋም ለይቲ።